سلام بحبرة كما يكنيكم سلام كنيكم كتكونوا تسفاي قبر بارلو معانتي تانا مجمرتا كلاس ناي اكسل حيزلكم متيلخو ناو خبلكم بار كم زنريا زلنا اب درايفي يالخو مالتيو حداش فولدر كفتري اكسل توتوريالي لخا خطوعه جي ابزا فولدر بمتاو حدش اكسل فايل كخفته جوجل شيتس اكسل مالتي ابز متي بلانك دوكيمنت بلا ويكا بلانك سبريدشيت يا ريتا بلانك سبريدشيت مالتي جي كم تلومود ناي اكسل متينا مال ناي اكسل بروجرام انترفيس متينا لو مالتي قداماي كلاس الى كتصواعي first قداميتي اكسل توتوريال الى تصواعي ኣለኹ حجي ملامد زخوننا قطرታት كنوتينا مو بتم قطرታት ابيلناها اربعه تግባራት قطري كنرينا مالتي مدمار مقدال ممقال مربح كنرينا مالتي قداماي قطرنا ابز نقمطو كلاي قطرنا ها ابز انتي كنغبرينا مدمار مربح ممقال كمون مقدال حجي نابنت زخوننا قطرتات نابنت حموشت ابز اللي حرصيفه ابزخا 4 نبلو اوكي جي 4 حموشن قطر له ناتهم ادمر اب اكسل كما يغيرنا نرخبه كل غيزه اكسل كنسرح كلنا فورمولا كنصحف اندحر دلينا equal to زبل ساين مجمرتا كنبغ نكلالنا كمزا دصحف على مالتي equal to تبل كل غيزه اب كيبوردنا بالعلي بوغن يمان اللاتنا مالتي equal to اندحريلنا فورمولا نصحف لها خمزلنا تا اكسل بخوم توزدو مالتي هجي ايكوالتي لنا نتقدم قطري كليك نغبرو اينا نزي مالتي مسمن كندمرو دليلنا لنا مس كندمرو دليلنا لنا قدم كليك مغبرنا كن انت يدلينا لك تدمرو تدلينا مالتي تدمرو خالك كومو بوغن يمان لعلي اب كيبوردنا الا مالتي تدمرو مصحفنا شو نزا خليت كلي نزا خليت قطر متينا كليك نغبرا مالتي هجي ودينا لنا مالتي ايكوالتي لنا a2 تدمرو b2 ኤቱ እንታይ ቢቱ እንታይ እንድሕሪልና በኤክሰል ካ ኩሉ ግዜ ነቶም ቁጽርታት በቲ ዘለዎ ቦታ ዳንበር ቁጽር ክንደዮም ገላ አይኮነትም ቦይ ኮነት እንትፈልጦም ማለት እዩ አያናይ ቁጽሪ አበይናይ ቦታ አሎ ቦይ አትፈልጦ ማለት እዩ ኤክሰል ስለዚ ኤቱ ማለት አብ ሪጋ ናይ ኤ ካላይ ቁጽር ዘሎ ሓሙሽተ ንሱ ማለት እዩ ቢቱ ማለት ካ ቢቱ ዝ ማለት እዩ ቢቱ ማለት ካ አብ ሪጋ ቢ መበል ካላይ ቁጽር ዘሎ ማለት እዩ እዚ ካ 4 እዩ ማለት እዩ حجي كم زي أجرت صحيفة ودي الله خمالتيو إنتر يهرم مالتيو إنتر مسبلكوا تشعت جرات اللي على مهناتو حمشة تدمر 4 تشعت سلاز خنا أوكي نمربح نغير مربحك ما جمرت تايك نجبر لنا كم تزبلنا مالتيو يخون كنجبر لنا يخون مستوغنا يغريتا نتقدم ما يقصر كليك نجبر مالتي كليك مسجبرنا مربح كل جزء أب إكسل أنت كوخب ملكة كوخب يا مالتي ملكة كوخب كا ወይ ቁጥር 7 ወይ ቁጥር 8 ብሽፍት ጌርኩም ማለት እዩ ኣብ ላዕሊ ኣብ ናይ ኪቦርድና ኣብ ላዕሊ ዘሎ ቁጽርታት ኣውላ ማለት እዩ ኮኸብ ምስ ገበርና ነቲ ኻልኣይ ቁጽሪ ክሊክ ንገብሮ ማለት እዩ ክሊክ ምስ ገበርና እንታይ ንገብር ኢንተር ሕጂ ትሪዋን ኣለኹም ኣብዚያ a2 + b2 ኢለ ኣብዚያ ኻ a2 ታይምስ b2 ብላ ኣለኹ ማለት እዩ ሕጂ b2 b2 ስለ ዘሎ ኢምበር እቶም ቁጽርታት እዮም ማለት እዩ كم دري أدلنا ممقال كا انتهي لخجمر لني equal to كبلاك خلالني equal تيلا حموش نتقدم هيدا القطري ممقال اب اكسل كنرسع يبلان انتهي سلاش فورورد سلاش مالتي نقدمي تزقننت حنصاص مالتي a2 تمقلو نمن نبيتو نزا خلاي كامتي كليك غبرو مالتي حجي ودي سلازلخ انتهي هرم انتر انتر مسارم كو حموشه تمقلون 4 1.25 يزخون تلهنلا مقدال كا لك كمتي لومود مالتي ايكوالتي لنا هنجمر كلالنا ايكوال تو نبل حموشه زغودلو اب كيبوردنا لك
ካብ ሓደ ክሳብ 9 ቁፅርታት ኣለዋ ምሽ 0 ምስ ክበልካ ብጎና ዘላ ምጉዳል ያሳ ናይ ምጉዳል ምልክት ዘለዎ ማለት እዩ ኣብ ኪቦርድና ረኺብና ማይናስ እዚኣ ንፅሕፈላ ማለት እዩ ሕጂ a2 ማይናስ ወይ ከዓ a2 ዝጎደሎ ኢልና ናብቲ ካልኣይ ቁፅሪ ንኸይድ 4 ማለት እዩ ይኸውን እንተልና ሓደ ማለት እዩ 5 ዝጎደሎ 4 ሓደ ስለ ዝኾነ ማለት እዩ ኦኬ ጽቡቕ እዚ ድሓን ክረአየና ንሕጂ ቁርብትለይ ኣድምቕ ከብሎ ቦልድ ክገብሮ ባክግራውንድ ኻ ብጫ ክገብሮ ብርህ ክብል ማለት እዩ ኦኬ ሕጂ እታ ኣብነትና ቁርብትለይ ጽቡቕቲ ጌራ ጽቡቕ ገይሩ ንኽርድአና ማለት እዩ ሕጂ ቁፅርታት ንወስኽ ንኣብነት ሕጂ ኣብዚ 7 ኣብዚ 12 5 8 12 31 ኣብዚ መፂና ኸ ንወስኽ ቁፅርታት ንኣብነት ንኾንና ማለት እዩ ኦኬ ሕጂ ምድማር ስለ ዝኾነ ብዚኣ ካብ ፎርሙላ ክንፅሕፍ ኣለና ማለት እዩ ድሓር መይስና ናዚኣ ካብዚኣ ፎርሙላ ክንፅሕፍ ኣለና ማለት እዩ ኣብዚ ግን ሕጂቲ ጥቕሚ ናይ ኤክሰል ዘሎ ማለት እዩ ሓንሳብ ፎርሙላ ኣብዚኣ እንድሕር ፅሒፍናያ ኣብዚ ኩሉ ምፅሓፍ ኣይከድልየናኒ ማለት እዩ እንታይ ኢና ክንገብር ዘለና ሓንቲ ነገር ኢና ክንገብር ዘለና ንሳ ኸ እንታይ እያ ኣብዚኣ ፎርሙላ ተፃሒፍ ኣለና እታ ፎርሙላ እንታይ ከም ዘላ ኣብዚኣ ክሪኣ እንድሕር ደልየ ዳብል ክሊክ ይገብራ ዳብል ክሊክ ምስ ገበርክዋ a2 + b2 equal to a2 + b2 ኢላ ትንላ ማለት እዩ እዚኣ ናይ ድምር ሪጋ እያ ማለት እዩ ኣብዛ ሪጋ እዚኣ ዘለዎ ማለት እዩ እዚ ሪጋ እዚ ተደምሮ እዚ ሪጋ እዚ ኣብ ዘሎ ማለት እዩ ኦኬ ኩሉ ግዜ ኣብ ሓደ ሰል ሰል ኢልና ኢና ንፅውዖ ሰል ኢልና ኢና ንፅውዖ ኣብ ኤክሰል ማለት እዩ ሕጂ ኣብዚ ሰል ዘሎ ፎርሙላ ክንፈልጥ እንድሕር ኮይና ኩሉ ግዜ ኣብዚ ክሊክ ክንገብር ኣለና ንኣብነት እዛ ቁፅሪ 4 ክሊክ እንድሕር ገይርያ ፎርሙላ ስለ ዘይብላ ቁፅሪ 4 ባዕለይ ስለ ዘእትኻ ማለት እዩ ቁፅሪ 4 ጥራይ ትመፀለይ ኣብዛ ቁፅሪ 9 ክሊክ እንተገይረ ግን እንታይ ትብለንላ እዚ ቁፅሪ እዚ a2 b2 ደሚርካ ዝመፅእ ቁፅሪ እዩ ትብለንላ ስለዚ ኣብዚ ፎርሙላ ከም ዘሎ ፈሊጥ ኣለኹ ማለት እዩ እዚ ብዘሎ ፎርሙላ ከዓ ናብዞም ኩለን ከባዝሑ እንድሕር ደልየ እንታይ ይገብር ኣለኒ መጀመርታ ነዛ ሴል ክሊክ ይገብራ ማለት እዩ ተመሪፃላ ሰማያዊ ብኽባ ሰማያዊ ኮይና ኣላ ማለት እዩ ኣብዚኣ ኩርናዕ ትሪእዋ ኣለኹም ግን 4 ኣንጎሎ ሰማያዊት ኣላ ማለት እዩ እታ ከርሰር ናተይ ናብኣ ገፀ ያቕርብ እንድሕር ኣቢልያ መስቀል ክትኮን እያ መስቀል ምስ ኮነት እንታይ ክገብር ዘለኒ ከምዚኣ ገይረ ድራግ ገይረ ክስሕባ ጥራሕ እዩ ዘለኒ ክሳብታ ዘድልየኒ ቦታ ክሳብታትን ቁፅርታት ዘለዋ ቦታ ምስ ሰሓብኳ ይፍንዋ ምስ ፈንኽዋ ናይ ብምልኦም ቁፅርታት ተምፅለይ ማለት ነው ንኣብነት ሕጂ 12 ተደመሮ 7 ክንደይ 19 12 ተደመሮ 5 ክንደይ 17 31 ተደመሮ 6 37 ያ ሕጂ ኣብ ኩሉ ቦታታት ፎርሙላ ከይፀሓፍኩ ኣብዚኣ ጥራሕ ሓንሳብ ፅሒፈ ድራግ ገይረ ምፅአ ንብምልአን ኣቢለየን ማለት እዩ ናብዚኣ እንድሕር መፂና ኸ ኣብዚኣ ንኸይድ ኣብዛ መስቀል ክሳብ ትኸውን ንፅበያ ክሊክ ንገብር ክሊክ ጌርና ሒዝና ኸ ኣብዚኣ ምስ በፃሕና ንፍንዋ ማለት እዩ ሽዑ ናብዚኣ ኸ ንመፅእ መሊስና ነዛ 4 ኣንጎሎ ንመፃ ክሊክ ጌርና ንሕዛ ድራግ ጌርና ስሒብና ናብዚኣ ትመፅእ ኣብዚኣ ኸ ኣላ ነዚኣ ክሊክ ንገብራ ክሊክ ጌርና ሒዝና ንፍንዋ ከምዚኣ ንመፃልና ማለት እዩ ስለዚ እንታይ ተማሂርና ሎም ማዓንቲ ምድማር ምርባሕ መምቃል ምጉዳል 4 ተግባራት ቁፅሪ ሎም ማዓንቲ ሪኢና ኣለና ማለት እዩ ስለዚ መወዳእታ ዝረኣናዮ ኸ እንታይ ነይሩ ፎርሙላ ሓንሳብ እንድሕር ፅሒፍና ድራግ ጌርና ጥራሕ ንታሕቲ እንድሕር ኣውሪድና ማለት እዩ ከምዛ ኣንተ ወይ ዝገበርናያ ማለት እዩ ከምኡ ጌርና ክንሰርሕ ንኽእል ኢና ስለዚ ፎርሙላ ኣብ ኢች ሴል መፂና ምፅሓፍ ኣየድልየናን እዩ ማለት እዩ ኦኬ እዚኣ ንመእተውያ ማለት እዩ ንድመፅእ ብዙሕ ክንመሃር ኢና ማለት እዩ ኣብ ኤክሰል ብዙሕ ዓይነት ናይ ቁፅሪ ተግባራት ክንመሃር ኢና ማለት እዩ ወይ እውን ማቴማቲካል ኦፕሬሽንስ ክንመሃር ኢና ከመይ ጌርና ንሰርሕ ንሎም ማዓንቲ ሒዝያ ዝመፅኹ ትምህርቲ ግን እዚኣ እያ ነይራ ማለት እዩ ሆፕፉሊ ክሊር ነይራ ክትከውን ተስፋ ይገብር መእተዊ ዝኸውን ናይ ኤክሰል ሂባትና ክትከውን ከዓ ተስፋ ይገብር ማለት እዩ ስለዚ ከምቲ ልሙድ ሕቶ ርኢቶ ወይ እውን ሃናፅ ነቐፌታ እንድሕር ኣሎ ኮይኑ ኣብ ኮመንት ሴክሽን ፀሓፉልና ወይ እውን mahlet.edu@gmail.com ኢልኩም ፀሓፉልና ሓቢርና ብሓንሳብ ክንሰርሕ ድልዋት ኣለና ኣብ ካሊእ እዋን ብካሊእ ትሕዝቶ ክሳብ ንራኸብ ሰናይ ቅነ ቻው